ጊዜ ዶክተሬ ዳስር በለይ ዶክተሬ ጊዜ ዶክተሬ ዳስር በለይ ዶክተሬ ሀ ዳስር በለይ ዶክተሬ ዳስር በለይ ዶክተሬ ጊዜ ዶክተሬ ዳስር በለይ ዶክተሬ ሀ ዳስር በለይ ዶክተሬ ዳስር በለይ ዶክተሬ ጊዜ ዶክተሬ ዳስር በለይ ዶክተሬ ሀ ዳስር በለይ ዶክተሬ ዳስር በለይ ዶክተሬ ጊዜ ዶክተሬ ዳስር በለይ ዶክተሬ ሀ ዳስር በለይ ዶክተሬ ዳስር በለይ ዶክተሬ ጊዜ ዶክተሬ ዳስር በለይ ዶክተሬ ሀ ዳስር በለይ ዶክተሬ ዳስር በለይ ዶክተሬ ጊዜ ዶክተሬ